سلام كميل لكم فتوات تخاتلتي ناي دمس حلنا channel نلومي حيزلكم قريبة زلخم مدب أو هيوتكم عبي لوتي نختمصو زتكم كوينو بزعبا سب نمن يمثل زبل رأس قداي أبناي لهم معنتي فيديونا منن تحدى سب زوسون نجارات بزرزر كنرينا كسام وداتا مسايكت صنحو ناتمنخو سناي مكتتال سب نمن يمثل كبل انتلخو جن نديرو ويس نبو نموالا يكونكن يقداس التحساسبون مننة نمبر حد سب انتولد ناي بعلو زخونه كاب كالوت فلي زغبرو بحري كوا انتهالو حفشاوي اتحساسبون اب نغرات زلو ارأيان جن بغطتا مس زعابيلو حبرتسبن بفلاي دما سدرا بيتو زتاساسر ጉዳዩ ሓደ እዋን ድማ ዋላ ስድርኡ ጽቡቕ ነገር ይምሃርዎ ናይ ጎረቤትን ከባቢውን ዘለው መዋዕልቱን መሓዙትን ባህሪ ጽልዋ ሓዲርዎ መንነቱ ብመልክዕ ክቕረጽ ይኽእል እዩ መዋዕልቱ ስራሕ ዘይፈቱ ተስፋ ዝቆረጹ ዝወረደ ስብዕና ዘለዎም ሰባት እንተኾይኖም ዋላ እኳ ብሓደ መዓልቲ ይለውጦ ድሕሪ እዋን ግን ኣብ ስብዕኑን መንነቱን ዓብይ ጽልዋ ከምጽእ ከም ዝኽእል ምንም ዘጠራጥር ነገር ኣይኮነን ምስ ሕማቕ ኣመልን ኣተሓሳስባን ዘለዎም ሰባት መውዓል ድሕሪ ግዜ ቀስ ብቐስ ኣብ ህይወትካ ኣሉታዊ ጽልዋ ክህልዎ ከም ዝኽእል ክፍለጥ ኣለዎ በዚ ምኽንያት ድማ ከይተረዳእካ እምነትካን ኣተሓሳስባኻን ኩሉ ነቶም ምሳኻ ዝውዕሉ ሰባት ክትመስል ትግደድ ገለ ወለዲ ደቆም ናብ መንፈሳዊ ቦታታት እንትኸዱ ኣዝዮም የተባብዑን ደስ ይብሎምን እዩ እዚ ዝኾነሉ ምኽንያት ደቆም ኣብ መንፈሳዊ ቦታታት ማለት ናይ ሃይማኖት ትምህርቲ እንትወስዱ ኣብ ኣተሓሳስቦኦም ኣወንታዊ ጽልዋ ክህሉ ከም ዝኽእል እምነት ስለ ዘለዎም እዩ ደቆም ኣብ ዘይኮነ ቦታ እንተውዒሎም ሕማቕ ነገር ተማሂሮም ከይዓብዩ እዩ ነዚ እኮ መብዛሕትኦም ወለዲ ዝኽፈል ከፊሎም ደቆም ኣብ ናይ ግሊ ቤት ትምህርቲ ክመሃሩ ዝገብሩ ከምዚ እንትገብሩ ድማ ገንዘብ በዚሕዎም ወይ እውን ከጊጹ ደልዮም ዘይኮነስ ደቆም ዝበዝሕ ግዚኦም ኣብ ትምህርትን ምርምርን ከሕልፍዎ ኢሉ እውን ጽቡቕ ስነ ምግባር ክመሃሩ ብዝብል እዩ ስለዚ ምሳኻ ዝቐርቡ ሰባት ስለ ዕውትነት ስራሕን ካልእን ደጋጊሞም ዘንጸባርቑ እንተኾይኖም ንስኻ እውን ንግዚእ እኳ እንተዘይተፈለጠካ ድሕሪ ግዜ ግን ቀስ ብቐስ መንነትካ ዝቐርጽ ኮይኑ ትረኽቦ ነገር እዩ እዚ ክብል እንተለኹ ግን ምስ ሰባት ጠቕሊልካ ኣይትቕረብ ማለተይ ዘይኮነስ ዝጠቕሙኻ ሰባት ወይ ዘየበላሹኻ ሰባት መሪጽካ ቅረብ ንምባል ከምዚ ዘይትገብር እንተኾይንካ ኣብ ናይ ጽባሕ ህይወትካ ከቢድ ዋጋ ክኽፍለካ ይኽእል እዩ ስለዚ ሓደ ሰብ ኣተሓሳስብኡ ንኸባቢውን ዝዓበየሉ ማሕበረሰብን ክመስል ግድን እዩ ሓደ ሰብ ናይ ባዕሉ ቋንቋ ከም ዘይፈጥር ኩሉ ናይ ባዕሉ ኣተሓሳስባውን ክፈጥር ኣይክእልን እዩ ሓደ ሰብ ኣተሓሳስቡን መንነቱን ዝቐርጹ ብዙሓት ነገራት እኳ እንተሃለው እቶም ቀንዲ ግን ስድርኡ ኢሉውን ዝዓበየሉ ከባብን ሕብረተሰብን ናይ ባዕሉ ዝኾነ ኣስተዋጽኦ ከም ዘለዎ ፈሊጡ ባህሪኡ ከበላሹ ካብ ዝኽእሉ ነገራት ጥንቃቐ ክገብር ኣለዎ እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ጽናሕኩም ይመስል ነይሩ ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገበር ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን ሰላም